በስመ ኣብ ወወልድ ወመንፈስ ቅዱስ ኣሃዱ ኣምላክ ኣሜን። መጽሓፍ ጥበብ ሰሎሞን ምዕራፍ 1። ንፍትሒ ምድላይ። ኣቱም ንዓለም እተመሓድሩ መኳንንቲ ፍትሒ ፍተዉ። ምሉእ ኣእምሮኹም ኣብ ኣምላኽ ግበሩ፣ ብቕንዕና ኸኣ ድለይዎ። ነቶም ዘይፍትንዎ ክረኽበሎም፣ ነቶም ዝኣምንዎ ድማ ክግለጸሎም እዩ። ጠዋይ ሓሳብ ንሰባት ካብ እግዚኣብሔር ይፈልዮ እዩ። ክሳዕ ክንድዚ ዓያሹ ኴንና ንኣምላኽ እንተ ፈተንናዮ ድማ ሓይሉ ከሕፍረና እዩ። ጥበብ ኣብ ተንኮለኛ ባርያ ሓጢኣት ኣብ ዝኾነ ሰብን ኣይትሓድርን እያ። ቅዱስ ሰብ ካብ ተንኮለኛታት ሰባት ክርሕቕ ከም ዘለዎ ይፈልጥ እዩ። ሓሳባት ዕሽነትን ከይሰምዕ ይሃድም። ዓመጽ ክፍጽም ከሎ ይሓዝን። ኣምላኽ ነቲ እንዛረቦ ይፈልጦ እዩ። ጥበብ ንኹሉ ሰብ እተፍቅር መንፈስ እያ። ስም ኣምላኽ ብኸንቱ ንዝጽውዕ ግና ይቕረ ኣይትብለሉን እያ። ከመይ ኣምላኽ ንስምዒታትናን ሓሳባትናን ዝፈልጥ፣ ንዝኾነ ዘረባና ድማ ዝሰምዕ እዩ። እዚ ከኣ መንፈስ እግዚኣብሔር ብምልኣት ኣብ ዓለም ስለ ዘሎን ኣብኣ ንዘሎ ኩሉ ጠርኒፉ ዝሓዘ ንሱ ስለ ዝኾነን፣ ጥበብ ሰባት ንዝዛረብዎ ኩሉ ስለ እትፈልጥ እዩ። ብኽፍኣት ተዛሪቡ ከይተፈለጦ ዝሓልፍ ሓደ እኳ የልቦን። ቀልጢፉ ወይ ደንጉዩ ግቡእ መቕጻዕቲ ክቕበል እዩ። ሓሳባት ክፉእ ሰብ በብሓደ ክምርመር እዩ። ጸብጻብ ዘረብኡ ናብ እግዚኣብሔር ክቐርብ እዩ። ሽዑ ናይቲ ክፉእ ጠባዩ ግቡእ መቕጻዕቲ ክቕበል እዩ። ኣምላኽ ንዝቃወሞ ሸለል ኣይብልን። ንኹሉ ነገር ዝሰምዕ ስለ ዝኾነ ምዕዝምዛም ክትሓብኣሉ ኣይትኽእልን ኢኻ። ስለዚ ቀጺልካ ትዕዘምዝም ከይትህሉ ተጠንቀቕ። ቅድሚ የብሉን ምረት ኣብ ዘለዎ ዘረባ፣ ጥቕሚ የብሉን ምረት ኣብ ዘለዎ ዘረባ ኣይትጸመድ። እቲ ተሓቢእኻ ብምስጢር እትብሎ ዘረባ እኳ ሳዕቤን ኣለዎ። ሓሶት ምዝራብ ከኣ ከጥፍኣካ እዩ። ንሞት ኣምላኽ ኣይፈጠሮን። ኣብ ህይወትካ ብትገብሮ ጌጋ ሞትካ ኣይትዓድም። ብተግባር ኣእዳውካን ጥፍኣትካ ኣይትዓድም። ንሞት ኣምላኽ ኣይፈጠሮን፣ ብሞት ህያዋን ከኣ ባህ ኣይብሎን እዩ። እግዚኣብሔርሲ ፍጥረት ዘበለ ኩሉ ህያው ኮይኑ ክነብር እዩ ዝፈጠሮ። እቲ ንሱ ዝፈጠሮ ኩሉ ድማ ጥዕና ዝመልኦን ሰናይ እዩ። ኣብኣቶም ሞት ዝስዕብ መርዚ የብሉን። ኣይፋልን፣ ነዛ ዓለም እዚኣ ሞት ኣይኮነን ዝግብኣ፣ ከመይ ፍትሒ እግዚኣብሔር ኣይመውትን እዩ። ሓጢኣተኛታት ሰባት ግና ብዘረብኦምን ብግብሮምን ንሞት ጸውዕዋ። ንፈታዊቶም ከም ዝምነይዋ ንሞት ተመነይዋ። ምስ ሞት ቃል ኪዳን ተኣታተዉ፣ ልክዕ እቲ ዝግብኦም ከኣ ረኸቡ። ምዕራፍ 2። ክፉእ ምሕሳብ። ክፉኣት ሰባት ብኽፍኣቶም ከምዚ ዝስዕብ ይብሉ፣ ብዕድሜና ሓጺርን ጭንቂ ዝመልኦን እዩ። መወዳእትኡ ምስ መጸ ከኣ መህደሚ የብልናን። ካብ ዓዲ ምዉታት ተመሊሱ ብምባል ዝፍለጥ ሓደ እኳ የልቦን። ብዕድል ኢና ተወሊድና። ህይወትና ምስ ሓለፈት ከኣ ጥራሽ ከም ዘይተወለድና ክንከውን ኢና። ትንፋስና ከምቲ ኡፍ እንብሎ ትኪ እዩ። ኣእምሮና ድማ ብሓይሊ ህርመት ልብና ዝተፈነወ ብልጭታ እዩ። እዚ ብልጭታ እዚ ምስ ሞተ፣ ሰብነትና ናብ ሓሙሽቲ ክልወጥ እዩ። ትንፋስና ድማ ክፍሊ ናይቲ ኣብ ሃዋህው ዘሎ ኣየር ክኸውን እዩ። ግዜ ምስ ሓለፈ ስምና ክርሳዕ እዩ። ንተግባርና ድማ ሓደ እኳ ከቶ ኣይክዝክሮን እዩ። ህይወትና ከም ደመና በኒኑ ክሓልፍ፣ ከም ግመ ብዋዒ ጸሓይ ክጠፍእ እዩ። ኣብ ምድሪ ዘለና ዕድመ ከም ጽላሎት ሓሊፉ እዩ። ሓደ እኳ ካብታ መዓልቲ ሞቱ ዝመልቕ የብልናን። ንሱ ውሱን እዩ። ንድሕሪት ክመልሶ ዝኽእል ሓደ እኳ የልቦን። እምበኣር ንዑ ነቲ ኣብ ህይወት ዘሎ ጽቡቕ ነገር ብምግባር ንተሓጐስ። ከምኡውን ከምቲ ብህጻናትና ናጻ ኮይንና ብገለ ነገር ከይተገደስና እንገብሮ ዝነበርና እናገበርና ንንበር። ብኽቡር ዋጋ ነቢት ገዚእና ንስተ፣ ዝበለጸ ጨና ንጠቀም። ካብዚ ከም ዕምበባ ቀውዒ ጽቡቕ ዘበለ ሓንቲ እኳ ኣይትትረፈና። ጽጌረዳ ከይነቐጸን ከይረገፈን ከሎ ኣሪና ክዳን ጸጉርና ንግበር። ንዑ ኩልና ብሓደ ኮይንና ናይቲ ግዲ ዘይብሉ ሓጎስና ምልክት ኣብ ኩሉ ቦታ ንግደፎ። ከመይ ህይወት ካባና ክሳዕ ክንድዚ ብዙሕ እያ እትጽበ። ንዑ ነቶም ድኻታት ንጨቁኖም። ሽሕ እኳ ቁኑዓት እንተኾኑ ኣይንንሓፎም። ንመበለትን ንሽማግለን እውን ክብሪ ኣይንርእዮም። ዝደለናዮ ነገራት ክንገብር ክሳብ እንኽእል ሓያላት እንተ ደኣ ኮይንና፣ ንሕና ቁኑዓት ኢና ክንብል ኢና። ድኹም ኮይኑ ኣብ ቂም ነገር ዝበለጸ ሰብ የልቦን። ንዑ ነቲ ጻድቕ መፈንጠራ ነዳልወሉ። ንሱ ኣብ መገድና ደው ዝበለ ዓንቃፊና እዩ። ንተግባርና ድማ ተቃዋሚ እዩ። መፍረስቲ ሕጊ ሙሴ፣ ገሃስቲ ትውፊት ኣቦታቶም እናበለ ዝጸርፈና ንሱ እዩ። ንኣምላኽ እፈልጦ እየ እዩ ዝብል። ንገዛእ ርእሱ ኸኣ ወዲ እግዚኣብሔር ኢሉ ይጽውዕ። ንሱ ንሓሳባትና ብምሉእ እዩ ዝቃወሞ። ምርኣዩ ጥራይ ንዓና ስቓይ እዩ። ከመይ ኣካይድኡ ምስ ካልኦት ኣይመሳሰልን እዩ። ተግባሩ ድማ ፍሉይ እዩ። ንሕና ብእኡ ብልሽዋት ኢና። ንኹሉ ተግባርና ከኣ ከም ርኹስ ነገር ገይሩ ይቖጽሮ። ናይ ጻድቃን መወዳእታ ሓጎስ ከም ዝኾነ ይዛረብ። እግዚኣብሔር ኣቦ እዩ እናበለ ኸኣ ይምካሕ። እስኻ ዘረብኡ ሓቂ እንተ ኾይኑ ንርአ። እስከ ናይ መወዳእታ ህይወቱ እንተ ከምዚ ዝኸውን ንርአ። እቲ ጻድቕ ሰብ ወዲ ኣምላኽ እንተ ደኣ ኾይኑ ኣምላኽ ክረድኦ እዩ። ካብ ኢድ ጸላእቱ ድማ ከድሕኖ እዩ። ዕጉስን ዓቃልን ምዃኑ ክንፈልጥ ንዑ ብጸርፍን ብስቓይን ንፈትኖ። ከምቲ ንሱ ዝብሎ ኣምላኽ እንተ ኣድሓኖ ምእንቲ ክንርኢ ድማ ንዑ ሕፍረት ዘለዎ ሞት ክመውት ንፍረዶ። ክፉኣት ሰባት ከምዚ ኢሎም እዮም ዝሓስቡ። ግናኸ ብናይ ባዕሎም ክፍኣት ዝዓወሩ ጉጉያት ሰባት እዮም። ንሳቶም ነቲ ሕቡእ ምስጢር ኣምላኽ ዘይተረድኡ፣ ቅዱስ ህይወት ዓስቢ ከም ዘለዎ ዘይተተስፈዉ፣ ንጹህ ህይወት ዋጋ ከም ዘለዎ ዘይፈለጡ ሰባት እዮም። እግዚኣብሔር ንሰብ ዘይመውት ገይሩ እዩ ፈጢርዎ። እወ፣ ብመልክዑ ዘለኣለማዊ ገይሩ እዩ ፈጢርዎ። ሞት ግና ብቅንኣት ሰይጣን እያ ናብ ዓለም ዝኣተወት። እቶም ዝሞቱ ከኣ እቶም ናቱ ዘበሉ ጥራሕ እዮም። ምዕራፍ 3። ዕድል ቅኑዓት ሰባት። ንቕኑዓት ሰባት ግና ኣምላኽ እዩ ዝሕልዎም። ስቓይ ዘበለ ከኣ ኮታ ኣይክትንክፎምን እዩ። ብኣረኣእያ ዓያሹ ቅኑዓት ሰባት ዝሞቱ ይመስሉ ይኾኑ። ካብዚ ዓለም እዚ ምሕላፎም ከኣ ዕንወት መሲሉ ይርአ ይኸውን። እወ፣ እቲ ካባና ምፍላዮም ጥፍኣት መሲሉ ይርአ ይኸውን። ግናኸ ንሳቶም ኣብ ሰላም እዮም ዘለዉ። ቅኑዓት በተሓሳስባ ወዲ ሰብ እኳ ዝተቐዝፈ እንተመሰሉ፣ ኣይትሞቱን ኢኹም ዝብል ርጉጽ ተስፋ ኣለዎም። ንእሽቶ መቕጻዕቲ ምስ ተቐበሉ፣ ዓቢ በረኸት ክቕበሉ እዮም። ከመይ ኣምላኽ ፈቲኑ ዝረኣዮም ንዕኡ ከኣ ብቑዓት እዮም። ብቑዓት ኮይኖም ዝረኽቦም ሰባት እዮም። ወርቂ ኣብ ሓጎዶ ከም ዝፍተን ብመከራ ፈተኑ። ከምቲ ንዝሓርር መስዋእቲ ዝቕበሎ ገይሩ ድማ ተቐበሎም። ኣምላኽ ንጻድቃን ዓስቦም ክህቦም ምስ መጸ፣ ንሳቶም ከምቲ ሓዊ ኣብ ንቑጽ ሓሰር ባዕ ኢሉ ዝበርህ፣ ከምኡ ንሳቶም ኣንጻር እቶም እኩያት ሰባት ባዕ ኢሎም ክበርሁ እዮም። እግዚኣብሄር ንዘለኣለም ኣብኣቶም ክነግስ እዩ። ንሳቶም ድማ ኣብ ልዕሊ መንግስታት ህዝብታትን ፈረድትን ገዛእትን ክኾኑ እዮም። እግዚኣብሄር ከኣ ንዘለኣለም ኣለም ንጉሶም ክኸውን እዩ። እቶም እምነቶም ኣብ እግዚኣብሄር ዘውድቑ ነታ ናቱ ዝኾነት መገዲ ሓቂ ክርድእዋ እዮም። እቶም እሙናቱ ከኣ ኣብ ፍቕሩ ጸኒዖም ክነብሩ እዮም። ከመይ ኣምላኽ ነቶም ባዕሉ ዝሓረዮም ብምሕረትን ለውሃትን እዩ ዝጓስዮም። ዕድል ክፉኣት ሰባት። እቶም ሓጥኣን ግና በቲ ክፉእ ሓሳባቶም ዝግብኦም መቕጻዕቲ ክቕበሉ እዮም። እወ፣ ኣንጻር ኣምላኽ ስለ ዝዓለዉን ነቲ ቅኑዕ ስለ ዝነዓቑን ክቕጽዑ እዮም። እቶም ጥበብን ትምህርትን ዝንዕቁ ሰባት ጥፍኣት እዮም። ተስፍኦም ከንቱ እዩ። ዕዮኦም እውን በረኸት የብሉን። ማእቶቶም ረብሓ የብሉን። ኣንስቶም ጣቋ የብለንን። ደቆም እኩያት እዮም። ዘረብኦም ከኣ ብምሉኡ ርጉም እዩ። ኣድላይነት ሰናይ ምግባር፣ እታ ዘይረኸሰት መኻን ሰበይቲ፣ ሓጢኣት ዘስዕብ ስጋዊ ርክብ እውን ዘይገበረት ብጽእቲ እያ። እግዚኣብሄር ንነፍሳት ኣብ ዝፈርደሉ እዋን ፍረ ክትረክብ እያ። እቲ ሕጊ ዘይጠሓሰ፣ ኣንጻር እግዚኣብሄር እኩይ ዘይተዛረበ ስሉብ ብፁዕ እዩ። እምነቱ ስለ ዝሓለወ ፍሉይ ጸጋ ክቕበል እዩ። ኣብ ቤት መቕደስ እግዚኣብሄር ከኣ ፍሉይ ቦታ ክወሃቦ እዩ። ሰናይ ግብሪ ከምታ ኩሉ ሳዕ ኣድናቒ ፍረ እትህብ ኦም እዩ። ጥበብ ድማ ከምቲ ኩሉ ሳዕ ሓድሽ ጫሌዳ ዘብቁል ህይወት ዘለዎ ሱር እያ። ብዝሙት ዝተወልዱ ቆልዑ ኣይዓብዩን እዮም። ሕጋዊ ካብ ዘይኮነ ስጋዊ ርክብ ዝውለዱ ድማ ክጠፍኡ እዮም። ንነዊሕ ዘመን እንተጸንሑ ከኣ ዘመኖም ቁም ነገር ዘይብሉ ከንቱ ክኸውን እዩ። ኣብ እርጋኖኦም ድማ ክሓስሩ እዮም። ቀልጢፎም እንተ ሞቱ ድማ ኣብ መዓልቲ ፍርዲ ተስፋ ወይ ምጽንናዕ ኣይረኽቡን። ብዓመጽ ዝውለዱ ውላድ ዕድሚኦም ክፉእ እዩ።